Hello everybody, ደሓን ዶ? Happy Friday. Welcome to our family garden. So ሎማዓንቲ ክነርእየኩም ደሊና እዚ ኦርጋኒክ ጋርደን ነብሎ ማለት እዩ። ምስተን ቆልዑት ዓመት ወሲድልና ኩሉ ነገር ክነብሎ ማለት እዩ። Everything is organic. ዋላ እቲ ሓመድ ዋላ ኩሉ ነገር ባዕልና ስለ ንገብሮ፣ እንመልሽና ከዓ ዝኾነ ፀረ መድሃኒት ገለ ኣይንገብረሉን ኢና ማለት እዩ። So ኩሉ ነገር ብኢድና ኢና ንገብሮ ማለት እዩ። ዋላ ልክዕ ከም ናይ ዓድና ማለት እዩ። ዋላ ፃህያይ እንድሕር ኣሎ ባዕልና ንገብሮ ኩሉ ነገር ማለት እዩ። እተን ቆልዑ እውን ምሳና ኩሉ ዝገብሮ። ግሬስ ሕጂ ብዚ ኦክራ ሃርቨስት ትገብር ኣላ። She likes, especially ግሬስ ብጣዕሚ እያ ትፈቱ ኣብቲ ጋርደን ተኣሽማ ተብል። እዚ ክንሲ ንሕና እቲ ኦክራ ረእይዎ፣ ላይክ 20 ፊት በፂሑ እቲ ላዕሊ ተኣሽሙ ዚንጎ ኦልሞስት ኣቢልዎ ኣሎ ማለት እዩ። ስለዚ እንዳ ዓበየ ስጋዕ ኣብዚ ከም ዝበፅሕ ኣየበልናዮን ነርና፣ ኣይፈለጥናን ነርና። But as you can see ኣስካላ ጌርና ተሰቒልና ኢና ንውረዶ ሕጂ። So that's what we do. Our okra is actually, that's Faith. That's Faith. Bana lives playing with the camera. So anyway, so we want to see ክንድምታይ ላዕሊ ክበፅሕ እዩ። So ገዲፍናዮ ስቒልና እስካዕ ሕጂ በስካላ ጌርና ነውርዶ እቲ ኦክራ ማለት እዩ። ኦክራ ወይ ባምያ ብጣዕሚ ፅቡቅ እዩ ንደቅናን ንዓናን። So ብጣዕሚ ቀሊል እዩ ንክትብቅሎ። ዓብዪ ቦታ የድልየካን እዩ ማለት እዩ። ዋላ ኣብ ንእሽተይ ተኣሽሙ ጌርካ ከተብቅሎ ትኽእል ኢኻ። ኩሉ ዝነብቅሎ ኣብዚ ዋላ ኣብ ንእሽተይ ቦታ ከለናስ ነብቅሎ ነርና ኢና ማለት እዩ። ኤክሰፕት ኦክራ፣ ኦክራ ይነብሎን ኢና ነርና። ሓድሽ እዩ ኦክራ ንዓና ማለት እዩ። ግን ቀልጢፉ እዩ ዝበቁል ኩሉ። So እተን ቆልዑት ከም ትርእይወን ምሳና እየን ኩሉ ዘብላ ማለት እዩ። Rosemary, green basil, purple basil, kale, arugula, Parsley? Parsley, okra, And what else do we have? Tomatoes, ጨና ኣዳም? ጨና ኣዳም, and ሽላን. ሽላን, good job. That is ሽላን. Which one is your favorite? Can you tell me which one is your favorite? Okay. My favorite in the world is Show me which one. Tomatoes. You like tomatoes? Yeah, because they get smashed when I eat them. All right. Oh, hello, Faith. Which one is your favorite? Which herb is your favorite? Which herb is your favorite? You were just eating the tomatoes. Cherry. ጌርካ ከምዚ ክትርኢ ከለኻ ተመስገን ትብል ማለት እዩ። ተመስገን ፈጣሪ። Alright, ሕጂ ኸዓ ናብቲ ምኽሻን ናይቲ መግቢ ማለት እዩ። So 10 ደቂቃ ትወስድ እዚኣ ከርእየኩም እየ። ኩለን ተን ደርኣናኩም herbs ኩሉ እዚ መቲረዮ ትርእይዎ ኣለኹም። Everything ሽጉርቲ ኸዓ፣ ቀይሕ ሽጉርቲ ኸዓ የእትየሉ ኣለኹ ማለት እዩ። Everything መቲረዮ ግዜ ምእንቲ ከይወስደለይ ረእይዋ። ዘይቲ የብሉን እቲ ድስቲ፣ ጥራሕ ቁሩብ ኣርሲነዮ ጸኒሐ። ዘይቲ ትበሃል የብላን ኣብኣ ከለኹ። ኩለን ተን herbs እቲ ኩሉ ዘበልክዎ ኣሕምልቲ ማለት እዩ። ኩሉ ነገር የእትየዮ ኣለኹ ማለት እዩ። እቲ ኩሉ ግሬሲ ክነግረኩም ዝጸናሕኩ። እቲ ኮሚደረ እውን ኣቢለዮ ጸኒሐ ረእይዎ ካብ ጋርደን። ኩለን ኣብኣ መቲረየን ጸኒሐ ብሓንሳብ ርኢኹሞ ዘይቲ የለ ገለ የለ ኩሉ ብሓንሳብ የእትየዮ ኣለኹ ማለት እዩ። ሕጂ በዚኣ ማሽሩም ከዓ ገይረ ኣለኹ። What is it? ማሽሩም ቅንጥሻ ዓሶ፣ ቅንጥሻ ዓሶ ዝበሃል ዓድና ትግርኛ። So this is portobello mushroom ማለት እዩ። And sea salt. Sea salt ገይረ ኣለኹ። ናይ ባሕሪ ጨው and then ጸሊም በርበረ። That's it. ካልእ የብልናን ማለት እዩ። ጸሊም በርበረ፣ sea salt። ፍረሽ ስለ ዝኾነ እቲ herbs፣ you know፣ ንቑጽ herbs ክኸውን ከሎ ተኣሽም ነበር፣ but እዚ ኩሉ ፍረሽ እዩ። ስለዚ ብዙሕ ነገር ኣድልዮን እዩ ናብቲ ጨና ኣዳም። Just ጽቡቕ እዩ ንኸነብሎ ኩሉ ኢና ንገብሮ። እዚ ከምዚ ገይረ ኩሉ ይብል ኣለኹ ማለት እዩ። ኣርሲነ ጸኒሐ ኣብቲ ተኣሽሙ ሽዑ ኩሉ ኣብ ኢተዮ ኣይሕዝኒ እዩ። እዚ ናንስቲክ ተኣሽሙ እዩ። Stainless steel, look at that. Isn't that amazing? ብጣዕሚ ጽቡቕ ኩሉ ነገር እቲ colors. We eat the rainbow. Eat the rainbow, we say. Eat the rainbow. So ከምዚ ጌርና ነብሎ ማለት እዩ። ልዕሊ 10 ደቂቃ ኣይወስደለይን እዩ ኣብኣ ከለኹ። ዳሕራይ ኣብቲ ናይ ምውድኡ እንታይ ይገብረሉ? I did put some sesame oil and olive oil ከዓ ምስ ዘበልናዮ ገይረሉ ማለት እዩ። ምስ ሃይ ሂት ገይረ እየ ዘብሎ፣ by the way፣ ቀልጢፈ። እዚ ክንዲ 7:30 ኦረዲ ኮይኑ ንድራር ስለ ዝኾነ ኩሉ ነገር ቀልጢፈ እየ ዘብሎ ዘለኹ ማለት እዩ። ከምዚኣ ገይረ ኣዳውስ ኣዳውስ ኣቢልና፣ ኩሉ እቲ ሄርብስ ብጣዕሚ እዩ ዝጨኑ ማለት እዩ። እቲ ፍረሽ ስለ ዝኾነ ብዙሕ ነገር ኣየድልዮን እዩ። ኣነ ብጣዕሚ ብጣዕሚ እቲ ኮሚደረ ከዓኒ ፍረሽ ስለ ዝኾነ እቲ ኮሚደረ እቲ ኣሲዲቲ ወይ ከዓ እቲ መፅፅ ዝበለ ይገብሮ። እቲ ሄርብስ ከዓ ኩሉ ብጣዕሚ ፅቡቅ እዩ ማለት እዩ። ኤቭሪቲንግ ብሓንሳብ ኮይኑ እዩ ሓዊሱ ፅቡቅ ዝጨኑ ዝጥዕም ማለት እዩ። I mean, I call this heaven and earth. ብጣዕሚ it's amazing. ስጋ ዘይበላዕኹ ኣይትብልኒ ኢኻ፣ because ፖርቶቤላ ማሽሩም ከ ኣለዎ። እዚ ከዓኒ ኣብሲለዮ ፀኒሐ። ኩሉ ግዜ ከምዚ ኣለኒ ኣብ ፍሪጅ። ዓብይ ዓተር ኣብሲለዮ ይፀንሕ ምሽ፣ ንሃመስ ይገብሮ። And then ዝተረፈ ከዓ ከምዚ ገይረ ኣብዚ የእትዎ ማለት እዩ። ካብ ፕሮቲንና ተኣሽማ ካብዚ ኢና ነብል። ኢቭን እንድሕር ከምዚ ክሪሚ ክኾነለይ እንድሕር ደለ ዝኾነ ነገር ካብኡ ከዓ ይገብሮ ማለት እዩ። So there you go. ከምዚ ገይረ የብሎ። ትኸድና ሽዑ እንዳረኣኹኹም 10 ደቂቕ ትውዳእ ማለት እዩ። And then ready። ምስ ተደሊኻ ምስ ፓስታ ዲኻ ትገብሮ ትኽእል፣ ተደሊኻ ኣብኡ ከለኻ ክትበልዖ ትኽእል፣ ተደሊኻ ምስ ኪንዋ፣ መብዛሕትኡ ግዜ ምስ ኪንዋ ኢና ንበልዖ፣ or wild rice ክትበልዖ ምስ ትኽእል ኢኻ፣ or ምስ ቅጫ ክትበልዖ ትኽእል ኢኻ፣ ምስ ጣይታ ክትበልዖ ትኽእል ኢኻ፣ or just ኣብኡ ከሎ። ሎማዓንቲ ሕጂ ኣብኡ ከሎ ኢና በሊዕናዮ ማለት እዩ። Just ከም ሱፕ ክትበልዖ ትኽእል ኢኻ። Or just ኣብኡ ከሎ። There you go. 10 minutes, it's already done. Oh, this is yummy. Look at that. Imagine እቲ fresh herbs ብጣዕሚ እዩ። ንቐደም በሉ። Buon appetito. ኣብኣ ከላ ኦሊቭ ኦይል ዘይተበለ ገና። እንድሕር ቶም ቆልዑት ፒኪ ኢተርስ ኮይኖም ከዓ ኩሉ ትጥሕኖ ምሽ፣ ጥሒንካ ተብስሎ። And then gluten free, dairy free mac and cheese. All right, Zina is saying hello. Comment, share, like, subscribe. Bye bye.